ሰላም ዝኸበርኩም ተዓዘብትና፣ እምበኣርከስ ናይዚ ሕጂ ዜና ሒዘልኩም መፂአ ኣለኹ። መጀመርታ ኣርእስታቱ። ፕሬዚደንት ፈረንሳ ኣብ ማሕበራዊ መራኸቢታት ብዝግበር ጎስጋስ ግጭታት የስዕብ ኣሎ ኢሉ። መደብ ፍሉይ ክእለት ኤርትራ ዝፍለጥ ወይ ድማ ኤርትሪያስ ጎት ታለንት ዝተሰመየ ውድድር ተጀሚሩ። ብናዕቢ ትሕመስ ዘላ ፈረንሳዊት ከተማ ብመንብዕ ትኪ ተዓብሊኻ። ኣብ ልዕሊ ኢትዮጵያ ዝነበረ እገዳታት ምልዓል ተቃውሞ ኣስዒቡን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ፕሬዚደንት ፈረንሳ ኣብ ማሕበራዊ መራኸቢታት ብዝግበር ጎስጋስ ግጭታት የስዕብ ኣሎ ኢሉ። ሓደ መንእሰይ ብምቕታሉ ህዝባዊ ናዕቢ ኣለዓዒሉ ኣብ ዘሎ፣ ፕሬዚደንት ፈረንሳ ኣብ ማሕበራዊ መራኸቢታት ብዝግበር ጎስጋስ ግጭታት የስዕብ ኣሎ ኢሉ። ኢማኑኤል ማክሮን መንእሰያት ብፀወታታት ቪድዮን ማሕበራዊ መራኸቢታትን ስለ ዝተፀለዉ፣ እዚ ኣብ ፈረንሳ ዓብዪ ናዕቢ ተራእዩ ዘሎ ኢሉ። ዓርቢ ፈረንሳ 45,000 ዝኾኑ ኣባላት ፀጥታ ብፎኪስ ድሩዓት መካይን እናተሓገዙ ንራብዓይ ለይቲ ዝቐፀለ ሓያል ተቃውሞታት ንምህዳእ ምስ ተሳተፍቲ ናዕቢ ይገጥሙ ኣለዉ። ኣሃዱታት ፖሊስን ካልኦት ሓይልታት ፀጥታን ነቲ ብሰሉስ ኣብ ፓሪስ ዘጋጠመ ቅትለት ንምህዳእን ኣብ መላእ እታ ከተማ ተዋፊሮም ኣለዉ። ፕሬዚደንት ፈረንሳ ኢማኑኤል ማክሮን ካብ ዋዕላ ኤውሮጳዊ ሕብረት ተመሊሱ፣ ነቲ ኣብ ገሊኡ ቦታታት ሞት በፅሒ ምኽንያት ጌርካ ዝግበር ዕግርግር ቅቡል ኣይኮነን ብምባል ነቲ ናዕቢ ኮኒንዎ። ንሱ ኣብ ማሕበራዊ መራኸቢታት ዝረአ ናይ ዓመፅ ጎስጓስ፣ ከምኡ ነቲ ባይታ ከም መተኣኻኸብን መወዳደብን ይጥቀምሉ ስለ ዘለዉ፣ ትካላት መንግስቲ ኣብ ከም ስናፕቻትን ቲክቶክን ዝኣመሰሉ ማሕበራዊ መራኸቢታት ዝዝርጋሕ ኣዝዩ ተኣፋፊ ትሕዝቶ ንምውጋድ ከም ዝሓትት ገሊጹ። ሓደ ሓደ ግዜ ገሊኦም መንእሰያት ኣብ ጎደናታት እቲ ሰማሚ ፀወታታት ቪድዮ እዮም ዝነብሩ ዘለዉ ዝብል ስምዒት ኣለውና። ብዘይካዚ ንወለዲ ነቶም ሓደ ሲሶ ዝኾኑ ኣዝዮም ንኣሽቱ ትሕቲ ዕድመ ንዝኾኑ መንእሰያት ኣብዚ ኩነታት ከይሳተፉ ሓላፍነት ክስከሙ ተማሕፂንዎም። ንምንታይ ኣብ ፈረንሳ ናዕቢ ዝግበር ዘሎ? ናሄል ዝበሃል ወዲ 17 ዓመት መንእሰይ ብፖሊስ ድሕሪ ምቕታሉ፣ ነቲ ፈረንሳ ንዝጸንሐ ፖሊስን ዓሌታዊ ኣተሓሕዛን ነቶም ትሑት ኣታዊ ዘለዎም ኣድልዎ ምግባርን ዝጸንሐ ዘይዕግበት እዩ ነቲ ዘይምርግጋእ ኣስዒቡ። ኣብቲ ቪድዮ እተዘርግሐ ስእሊ ናሄል ኣብ ናይ ትራፊክ ደው መበሊ ኣብ ዝነበረሉ እዋን ካብ ፖሊስ ብዝተተኮሰሉ ጥይት ድሕሪ ምማቱ፣ ፈረንሳ ንተኸታታሊ መዓልታት ብናዕቢ ተቃውሞታት ተናዕብ ኣላ። እቲ ብኤኤፍፒ እተረጋገጸ ቪድዮ፣ ክልተ ኣባላት ፖሊስ ኣብ ጎድኒ እታ ደው ኢላ ዝነበረት ማኪና ደው ኢሎም ከም ዝነበሩን ሓደ ካብኣታቶም ጠበንጅኡ ናብቲ መራሒ መኪና ከም ዘቕንዐን የመላኽት። ኣብ ርእስኻ ጥይት ከእትወካ እዩ ዝብል ድምፂ ድማ ይስማዕ። ሽዑ እታ መኪና ሃንደበት ክትውንጨፍ ክትብል እቲ ኣባል ፖሊስ ብጥይት ተኲሱላ። እቲ ኣባል ፖሊስ ብፍታው ቅትለት ከም ዝፈጸመ ተኸሲሱ ኣብ ትሕቲ ቀይዲ ኣትዩ እዩ። ሞንያ ኣደ ናሄል ካብቲ እቲ ቅትለት ዝተፈጸመ ኣብ መራኸቢ ብዙሃን ብዝገበረቶ ናይ መጀመርታ ቃለ መጠይቅ፣ ንፈረንሳ ሓሙሽተ ቴሌቪዥን ንፖሊስ ኣይወቅስን እየ፣ ንሓደ ሰብ እየ ተሓታቲ ዝገብር፣ ንሱ ድማ ነቲ ህይወት ወደይ ዝወሰደ ሰብ እየ ተሓታቲ ክኸውን ዝደሊ ኢላ። እቲ ብሓሙስ እናፈለጠ ሰብ ብምቕታል ተኸሲሱ ኣብ ቤት ማእሰርቲ ተኣሲሩ ዝርከብ ወዲ 38 ዓመት ፖሊስ፣ ገጽ ዓረብ ንእሽተይ መንእሰይ ርእዩ ህይወት እውን ክወስድ ደለየ በለት። ብመሰረት ኣብ ከተማ ፓሪስ ከንቲባ ክፍለ ከተማ ናንተሪረ፣ ኣብቲ ንሱ ዝቕመጠሉን ዝተቐትለሉን ስነ ስርዓት ቀብሩ ክፍጸም እዩ። ሚኒስትር ውሽጣዊ ጉዳያት እታ ሃገር ጀራርድ ዳርማኒን ንቴሌቪዥን TF1 ኣብ ዝሃቦ ሓበሬታ፣ ካብቶም ዓርቢ ተዋፊሮም ዘለዉ 45,000 ሓይልታት ጸጥታ ካብ ፖሊስን ካብ ኮማንዶ ሓይልን ምዃኑ ገሊጹ። ብናዕቢ ትሕመስ ዘላ ፈረንሳዊት ከተማ ብመንብዕ ትኪ ተዓብሊኻ። ፖሊስ ንሓደ ትሕቲ ዕድመ መንእሰይ ብጥይት ድሕሪ ምቕታሉ፣ ፈረንሳዊት ከተማ ማርሴ ኣብ ዝሓለፉ ሰሙናት ሒዛ ብናዕቢ ትናወጽ ኣላ። ሚኒስተር ውሽጣዊ ጉዳያት ጀራልድ ዳርማኒን ግን ብትዊተር፣ ሓይልታት ጸጥታ ነታ ከተማ ኣረጋጊኦማ ሓዲሮም ክብል ሓቢሩ። ኣብታ ከተማ ፖሊስን ናዕበኛታትን ተጋጭዮም፣ እታ ከተማ ድማ ብዘንብዕ ትኪ ተዓብሊኻ ትርከብ። ኣብታ ደቡባዊት ከተማ ብዘጋጠመ ናዕቢ ክሳብ ሕጂ ብውሕዱ 54 ሰባት ኣብ ቀይዲ ከም ዝኣተዉ ፖሊስ ኣፍሊጡ ኣሎ። ኣብ ርእሰ ከተማ ፓሪስ ግን ሓያሎ ፖሊስ ተዋፊሮም ነቲ ናዕቢ ክቆጻጸርዎ ከም ዝኸኣሉ ይግለጽ። ኣብ ስነ ስርዓት ቀብሪ ናይቲ ንፖሊስ ትራፊክ ብምጥሓስ ብፖሊስ ጥይት ዝተቐትለ ወዲ 17 ዓመት ናሂል ብዙሓት ሰባት ተረኺቦም። እቲ መንእሰይ ብሰሉስ ኣብ ከባቢ ናንቴሬ ፓሪስ ድሕሪ ምቕታሉ ኣሽሓት ሰባት ተቃውሞኦም የስምዑ ኣለዉ። ካብ ቀዳም ጀሚሩ ኣብተን ናዕቢ ዝተላዕለለን ከተማታት እታ ሃገር ኣስታት 45,000 ፖሊስ ተዋፊሮም ኣለዉ። ብዓርቢ 1,300 ሰባት ከም ዝተኣስሩ ዝተገልጸ ኮይኑ፣ ብሓሙስ ኣስታት 900 ናዕበኛታት ከም ዝተኣስሩ ተገሊጹ። ብቐዳም ምሸት ኣብ ከተማ ማርሴ ፖሊስን ናዕበኛታትን ኣብ ከቢድ ግጭት ኣትዮም ነይሮም። ብመሰረት ጸብጻባት ማዕከናት ዜና ፈረንሳ፣ ብርክት ዝበሉ ናዕበኛታት ሓይልታት ፖሊስን ንኣስታት 1 ሰዓት ተጋጭዮም። ኣብ ርእሲ ከተማ ብፍላይ ሻም ዘለዚ ዝተባህለ መስሕብ በጻሕቲ ሃገር ብርክት ዝበሉ ኣባላት ፖሊስ ተዋፊሮም። ብዙሓት ሰባት ኣብቲ ቦታ ክንራኸብ ኢና እናበሉ ብማሕበራዊ መራኸቢታት መልእኽትታት እኳ እንተተለዋወጡ፣ ኣብቲ ከባቢ ፖሊስ ብብዝሒ ምርካቦም ግን ከምኡ ከይኮነ ተሪፉ። ንኻልኣይ መዓልቲ ኣብ ፓሪስ ባቡራትን ኣውቶቡሳትን ድሕሪ ሰዓት 3 ናይ ምሸት ኣገልግሎት ከይህባ ተገይሩ። ቀዳማይ ሚኒስተር ፈረንሳ ኤልሳቤጥ ቦሪን ፖሊስ ነቲ ናዕቢ ብኸመይ ይሕዝዎ ከም ዘለዎ ንምዕዛብ ብውልቂ ኣብቲ ቤት ጽሕፈት ፖሊስ ተረኺባ ከም ዝነበረት ይንገር። ኣብ ሰሜናዊት ከተማ ሊለ ፍሉይ ሓይሊ ፖሊስ ጎደናታት ክዓጹ ጀሚሩ ኣሎ። ሰራሕተኛታት መጥፋእቲ ሓዊ ትማሊ ምሸት ኣብታ ከተማ ብሰንኪ ናዕቢ ዝተፈጥረ ሃልሃልታ ኣጥፊኦም። እቲ ወዲ 17 ዓመት መንእሰይ ጠጠው በል ንዝብል ትእዛዝ ፖሊስ ጥሒሱ ክሓልፍ ኣብ ዝፈተነሉ እዋን እዩ ተቐቲሉ። ኣብ ማሕበራዊ መራኸቢታት ዝተዘርግሐ ኣሳእል ከም ዘመልክቶ፣ ክልተ ፖሊስ መኪንኡ ደው ከብልዋ ከም ዝፈተኑን ሓደ ካብቶም ፖሊስ ድማ ኣብ ልዕሊ እቲ መንእሰይ ሽጉጥ ኣዓሚሩ ይረአ። እቲ ነቲ መንእሰይ ብጥይት ዝቐተለ ፖሊስ ብቕትለት ዝተኸሰሰ ኮይኑ፣ ንስድራ ቤት ድማ ይቕሬታ ሓቲቱ ኣሎ። እዚ ቅትለት ፖሊስ ደው ምባል ንዝኣበዩ መራሕቲ መካይን ክትኩሱ ዘፍቅድ ኣብ 2017 ዝጸደቐ ኣካታዒ ሕጊ ዳግማይ ኣዘራራቢ ክኸውን ገይርዎ ኣሎ። ኣብ ሓይልታት ጸጥታ ፈረንሳ ድማ ሕቶ ዓሌትነት ኣልዒሉ ኣሎ። ቤት ጽሕፈት ሰብኣዊ መሰላት ሕቡራት ሃገራት፣ ፈረንሳ ኣብ ውሽጢ ኣኽበርቲ ዘለዋ ዓሌትነት ክትሓስበሉ ዕድል ዝፈጥር እዩ ኢሉ። ፕሬዚደንት ፈረንሳ ኢማኑኤል ማክሮን ነቶም ሰልፈኛታት ሞት ናሄል ኣመኽንዮም ዘይሕጋዊ ተግባር ከም ዝፈጸሙ ከሲሱ። ብመደብ ፍሉይ ክእለት ኤርትራ ዝፍለጥ ወይ ድማ ኤርትራስ ጎት ታለንት ዝተሰምየ ዓቢ ውድድር ተጀሚሩ። ዜጋታት ብውልቂ ይኹን ብሓባር ከምዚ ዓይነት ዓቢ መደብ ከካይዱ ክንደይ ባህ ዘብል ስራሕ እዩ። ኣብዚ ቅንያት ኣብ ሲኔማ ኣዝመራ ብመደብ ፍሉይ ክእለት ኤርትራ ዝፍለጥ ወይ ድማ ኤርትራስ ጎት ታለንት ዝተሰምየ ሰፊሕን ዓብን መደብ ክቐርብ ድሕሪ ምፍላሙ፣ ካብ ትማሊ ቀዳም ጀሚሩ ድማ እቲ ቪድዮ በብክፋሉ ኣብ ማሕበራዊ መራኸቢታት ዩቱብ ይዝርጋሕ ኣሎ። እዚ ብስነ ጥበባዊት ፍርቱና ክፍሎም እንዳተኣለየ ንብዙሓት ምኩራት ስነ ጥበባውያን ዝሓቖፈ ናይ ፍሉይ ክእለት ምርኢት ብርክት ዝበሉ ዜጋታት ካብ መላእ ሃገር ክሳተፍዎ ከለዉ፣ ድሮ ልዑል ቆላሕታ ድማ ረኺቡ ኣሎ። ከምዚ ዓይነት መደባት ንብዙሓት ዜጋታት ፍሉይ ክእለት ወይ ትዕድልቲ ዘለዎም ብቐረባ ምስ ብዙሓት ኣካላት ከላልዮም ይኽእል እሞ፣ ንዝያዳ ዕቤቶም ባይታ ክረኽቡ ይኽእሉ። ሎሚ ኣብ ኤርትራ ዝተፈላለዩ ትሕዝቶታት ዘለዎ ስነ ጥበባዊ፣ ስፖርታዊ፣ ዜናዊ ውድድራት ካልእን ብልዑል ናህሪ ክንዕየ ንዕዘብ ኣለና። ማሕበራዊ መራኸቢታት ብፍርያት ኤርትራዊ ስርሓት የዕለቕልቕ ኣሎ። እቲ ናይ ከምዚ ዓይነት ናህሪ ፍርያት ድማ ውህደት ዜጋታት ኣብ ውሽጥን ወጻእን እዩ። ክፈጥሮ ዝኽእል ሓድሽ ኣወንታዊ ኣበርክቶ ኣብ ህንጸት ልምዓትን ሃገርን ድማ ይረኣየካ። ኣሜሪካ ኣብ ልዕሊ ኢትዮጵያ ዝነበረ እገዳታት ምልዓል ተቃውሞ ኣስዒቡ። ኣሜሪካ ኣብ ኢትዮጵያ ሰብኣዊ መሰላት ምምሕያሻት ተራእዩ ብዝብል ምኽንያት ኣንቢራቶ ካብ ዝነበረት ገለ እገዳታት ምልዓላ ተቃውሞታት ኣስዒቡ ኣሎ። ወሃቢ ቃል ሃገራዊ ድሕነት ዋይት ሃውስ ጆን ኪርቢ፣ ኣብ ሰሜን ኣሜሪካ ዝካየድ ዝነበረ ኲናት ሓድሕድ ንምቁራጽ ስምምዕ ሰላም ምስ ተበጽሐ፣ እታ ሃገር ኣብ ምሕደራ ሰብኣዊ መሰላት ምምሕያሻት ስለ ዘርኣየት፣ ገለ ካብቲ ብኣሜሪካ ተነቢሩ ዝጸንሐ እገዳታት ክለዓል ከም ዝተወሰነ ኣረጋጊጹ። ኣሜሪካ ኣብ ሰሜን ኢትዮጵያ ኣብ ዝተኻየደ ኲናት ሕድሕድ ኣብ ልዕሊ ሰላማውያን ሰባት ብዝተፈጸመ ግህሰት ሰብኣዊ መሰላት ኣብ ልዕሊ እታ ሃገር እገዳን ገደብትን ከም ዝገበረት ዝዝከር እዩ። ኣሜሪካ ኩሎም ኣብቲ ኲናት ዝተሳተፉ ሓይልታት ገበናት ኲናት ከም ዝፈጸሙ ገሊጻ እያ። እንተኾነ፣ ድሕሪ እቲ ኲናት ንምቁራጽ ዝተገብረ ስምምዕ ሰላም ኣብታ ሃገር ዘሎ ኣተሓሕዛ ሰብኣዊ መሰላት ተመሓይሹ ኣሎ ኢላ ከም እትኣምን ገሊጻ። እዚ ኣሜሪካ ኣብ ኢትዮጵያ ሒዛቶ ዝጸንሐት ፖሊሲ ምቕያራ ንዓለም ለኻዊ ትካላት ተጣባቕቲ ሰብኣዊ መሰላት ዘሐጉስ ኣይኮነን። ኣምነስቲ ኢንተርናሽናል፣ ሁማን ራይትስ ዎች ኣብ ዘውጽእዎ ሓባራዊ መግለጺ፣ መንግስቲ ኣሜሪካ ኣብ ኢትዮጵያ ከቢድ ግህሰት ሰብኣዊ መሰላት ኣይፍጸምን ኣሎ ኢሉ ምሕሳቡ ኣዝዩ ከም ዘሻቐሎም ገሊጾም። ድሕሪ ስምምዕ ሰላም፣ ብፍላይ ኣብ ምዕራብ ትግራይ ገበናት ምጽራይ ዓሌት ይፍጸም ከም ዘሎ ትካላት ተጣበቕቲ ሰብኣዊ መሰላት ይገልጻ። ለውጢ ኣብ መርገጺ ኣሜሪካ። ወሃቢ ቃል ሃገራዊ ድሕነት ዋይት ሃውስ ጆን ኪርቢ፣ ንግዚኡ ሓገዝ ምግቢ ደው ኣቢልና፣ ካብ ገለ እቲ ጸኒዑ ዝጸንሐ እገዳታት ነልዕል ኣለና ኢሉ። ምልዓል እገዳታት ኣሜሪካ ኣብ ኢትዮጵያ ዘላቒ ሰላም ንምምጻእ እትገብሮ ዘላ ጻዕሪ ሓጋዚ ምዃኑ እውን ገሊጾም። ከም ውጽኢቱ ናይቲ ኣብ ሰሜን ዝካየድ ዝጸንሐ ኲናት ሓድሕድ፣ ኣሜሪካ ኣብ ልዕሊ ኢትዮጵያ ኣንቢራቶ ዘላ እገዳታት ኣየናይ ምስ ሃብትን ድሕነትን ዝተኣሳሰር ምዃኑ ብዝርዝር ኣይተገልጸን። ይኹን እምበር፣ ቅድሚ ሒደት መዓልታት ገለ ማዕከናት ዜና ኣሜሪካ ምስ ግህሰት ሰብኣዊ መሰላት ተኣሳሲሩ ኣብ ልዕሊ ኢትዮጵያ ዝጸንሐ ክስታት ምልዓሎም ክገልጻ ቀንየን እየን። መጽሔት ፎሬን ፖሊሲ ምንጭታት ብምጥቃስ ከም ዝሓበረቶ፣ ምምሕዳር ጆ ባይደን ኣብዚ እዋን እዚ ኣብ ኢትዮጵያ ተኸሳሳሊ ከቢድ ግህሰት ሰብኣዊ መሰላት ኣይፍጸምን እዩ ዝብል እምነት ከም ዘለዎ ንኮንግረስ ሓቢሩ። ብሰንኪ እቲ ኣብ ትግራይ ተባሪዑ ናብ ክልላት ዓፋርን ኣምሓራን ዝተዘርግሐን ገዚፍን ሰብኣውን ዋንነታውን ክሳራ ዘስዓበ ኲናት ኢትዮጵያ፣ ምስ ኣሜሪካ ዘለዋ ዲፕሎማስያዊ ርክብ ብኸቢድ ተሃስዩ እዩ። ብተወሳኺ፣ ኣሜሪካ ንኢትዮጵያ ትህቦ ዝነበረት ደገፍ ቆሪጻቶ ኣላ። ካብዚኦም እቲ ብድንጋገን ዕቤት ዕድል ኣፍሪቃን፣ AGOA፣ ዝፍለጥ ንግዳዊ መደብ እዩ። በዚ መደብ ኢትዮጵያ ብፍላይ ካብ ቀረጽ ነጻ ዝኾነ ፍርያት ዓለባን ክዳውንትን ናብ ኣሜሪካ ብምልኣኽ ብዙሕ ናይ ወጻኢ ባጤራ ኣታዊ ረኺባ ጥራይ ዘይኮነስ፣ ንብዙሓት ዜጋታት ናይ ስራሕ ዕድል ፈጢራ። ይኹን እምበር፣ ኣሜሪካ ብሰንኪ ኣብ ሰሜን ዝተፈጥረ ኲናት ንኢትዮጵያ ካብ 2022 ጀሚሩ ካብ ተጠቃምነት ኣጎዋ ኣግሊላታ እያ። ወሃቢ ቃል ሃገራዊ ድሕነት ዋይት ሃውስ፣ ገለ እገዳታት ምልዓል ኢትዮጵያ ናብ ኣጎዋ ንክትምለስ ውሕስነት ከም ዘይኮነ እዩ ዝገልጽ። ጆን ኪርቢ፣ ወከልቲ ንግዲ ሕቡራት መንግስታት ኣሜሪካ ምስ ትካላት ንግዲ ብምዃነን ኣጠቓቕማ ኣጎዋ ኣብ ሃገራት ትሕቲ ሰሃራ ዝህብዎ ገምገማ ኣብ መስርሕ ዝረአ ምዃኑ ገሊጹ። ውሳኔ ኣሜሪካ ኣንጻር ክውንነት እዩ። ኣሜሪካ ኣብ ኢትዮጵያ ከቢድ ግህሰት ሰብኣዊ መሰላት ኣይፍጸምን እዩ ኢላ ዘቕረበቶ መግለጺ ዓለም ለኻዊ ተጣበቕቲ ሰብኣዊ መሰላት ኣቖጢዑ ኣሎ። ኣብ ዋሽንግተን ዳይሬክተር ትካል ሂዩማን ራይትስ ዎች ሳራ ያጌር እቲ ውሳኔ ኣሜሪካ ኣብ ርእሲ እታ ኣብ መላእ ኢትዮጵያ ዝቐጸለ ግህሰት ሰብኣዊ መሰላት ዕሽሽ ምባል እቲ ውሳኔ ገበነኛታት ግህሰት መሰላት ካብ ተሓታትነት ክሃድሙ እውን ከም ዝኽእሉ መልእኽቲ ዘመሓላልፍ ምዃኑ ኣመልኪታ። ኣብ ኣሜሪካ ላዕለወይቲ በዓል ስልጣን ኣምነስቲ ኢንተርናሽናል ኣማንዳ ክላሲን ድሕሪ ምዝዛም እቲ ኲናት እውን እንተኾነ ሰበ ስልጣን ኢትዮጵያ ኣብ እዋን ኲናት ገበነኛታት ግህሰት ሰብኣዊ መሰላት ናብ ፍርዲ ንምቕራብ ጭቡጥ ስጉምቲ ከም ዘይወሰዱ ጠቒሳ። እታ ላዕለወይቲ ኣካያዲት ስራሕ ኣምነስቲ ኢንተርናሽናል መንግስቲ ኣሜሪካ ንፍትሕን ተሓታትነትን ተወፋይነት ዘይብሉ ነዚ ፖለቲካዊ ውሳኔ ዝወሰደ ነቶም ግዳያት ዕሽሽ ብምባል ቀጻሊ ግህሰት ሰብኣዊ መሰላት ዝገልጽ ጸብጻባት እናረኣየ እዩ ኢላ። ቅድሚ ሒደት ሰሙናት ዓለም ለኻዊ ተጣባቒ ሰብኣዊ መሰላት ሂዩማን ራይትስ ዎች ኣብ ሰሜን ኣሜሪካ ዝካየድ ዘሎ ኲናት ንምቁራጽ ስምምዕ ሰላም ምስ ተኸተመ ኣብ ምዕራብ ትግራይ ምጽናት ዓሌትነት ይፍጸም ከም ዘሎ ገሊጹ ነይሩ። ፌደራል መንግስትን ህወሓትን ኣብ ሰሜን ኢትዮጵያ ዝካየድ ዘሎ ኲናት ሓድሕድ ደው ከብሉ ስምምዕ ሰላም ኣብ ፕሪቶርያ ድሕሪ ምፍራሞም ሓይልታት ኣምሓራ ምስ ከባብያዊ ምምሕዳር ብምትሕብባር ተወለድቲ ትግራይ ካብ ምዕራብ ትግራይ ብሓይሊ ክወጹ የገድድዎም ከም ዘለዉ ተጣባቒ ሰብኣዊ መሰላት ሓቢሩ ነይሩ። እምበኣርከስ ዝኸበርኩም ተዓዘብትና ንሎማዓንቲ ሒዝናዮ ዝመጻና ዜና እዚ ነይሩ። ስለምክትታልኩም ኣዚና ኢና ነመስግን። ሰላም።